ትላንትና የረዳን እግዚአብሔር ዛሬም ከኛ ጋር ነው። ስለዚህ እናምናለን እንጂ አንፈራም። ምን ጊዜም ጅራላይሰን ፍጹም ሰላም እግዚአብሔር አምላክ ሁላችንም ያሁን ወራት ሀቴን ከመላሃቱም አነ ሰላም እግዚአብሔር ይመስገን ይሁን ንስኻቱም በዘለሁ ቦታ ሰላም ተሆነ ይባል ተስፋዬና እንኳን ሰሙን ሕማማት መበራዓይ ተረከብ ሐሙስ ጽጎ በሰላም ወጽሐኩም በሰላም ወጽሐናና ሐሙስ ጽጎ ካፍተን በዓል ሕማማት ሓንቲ ኮይና መበራዓይ ትርከብ ኮይና ፍሊቲ ዕለት ብዙሕ ነገር ዝተገበረላ ማዓልቲ ተባሂላ ትጽዋዕ በወንጌል ከምንመሃሮ በቦታትና ከምንመሃሮ ጸሎት ሐሙስ ተባሂላ ምጽዋዕ ሕጽወት እግር ሐሙስ ተኸደላ ቅዱስ ቁርባን ሐሙስ ተወሰደላ ሕብስቲ ምግብ ሐሙስ ተባረኸላ ብዙሕ ነገራት ዝተገበረላ ዓለት ያና ስለዚህ ካብለን ፍሊት ዕለት ተባሂላ ተጽዋዕ እያ ሐሙስ ቁርብ እያ ተባሂላና ስለዚህ ካብ ባሕሪ ብጥፋ ሐሙስ በሃል ካብ ዘንበኩቦ ካብ ቦታቴ ካብ ወንጌል ዝተምሃርኩቦ ናይ ዕለት ሐሙስ ጽጎ ንእስታት يذكر والله መልካም ጊዜ ሰሙነ ሕማማት ሐሙስ ጸሎተ ሐሙስ ተባሂላ ትጽዋዕ ምኽንያት ድማ ሕብስቲ ክባር ከሎ ስለዝጸለየ ከምኡኻ ኣብ ወንጌል ዮሐንስ ምዕራፍ 17 ዘሎ ስለዝጸለየ ከምኡኻ በአይሁድ ቅድሚ ተሓዙ ኣብ ናይ ኣትክልቲ ስፍራ ኣብ ጌቴሴማኒ ስለዝጸለየ በዚህ ምኽንያት ጸሎተ ሐሙስ ተባሂላ ትጽዋዕ ካልኣይ ድማ ሕጽበተ ሐሙስ ጎይታና መድኃኒና ኢየሱስ ክርስቶስ በዚህ ዕለት እዚ ብፍጽም ትሕትና እግረ ሐዋርያት ዝሓጸወሉ ብምዃኑን ንሕና እውን ንሕድሕድና ንተሓጻጸበሉ ብምዃኑን ዮሐንስ 13:3 እስካብ 11 መልከት በዚህ ምክንያት ድማ ሕጽበተ ሐሙስ ተባሂላ ትጽዋዕ ሳልሳይ ድማ ናይ ትእዛዝ ሐሙስ እውን ተባሂላ ትጽዋዕ ምክንያት ድማ ድሕሪ ሕጽበት እግሪ እምበኣር ኣነ መምህርን ጎይታን ከለኹ እጋርኩም ካሓጸኩ ንስኻትኩም እውን ንሕድሕድኩም ከምዚ ገበሩ ኢሉ ስለዝኣዘዘ ዮሐንስ 13:14 ከምኡውን ኣብ ጌቴሴማኒ ኣብ ፈተና ከይተኣትዉ ንቑሕን ጸልዩን ኢሉ ስለዝኣዘዘ ከምኡውን ስርዓተ ቁርባን ድሕሪ ምስሩዑ መዘከርታይ ገበርዎ ኢሉ ስለዝኣዘዘ በዚህ ምኽንያት ትእዛዝ ሐሙስ ተባሂላ ትጽዋዕ ሳልሳይ ድማ ናይ ናጽነት ሐሙስ ተባሂላ እውን ትጽዋዕ ምኽንያት ድማ ባርያ ጎይትኡ ዝገበሮ ኣይፈልጥን እዩ እሞ ደጊም ባርታ ይብለኩምን እየ ኢሉ ስለ ናጽነትና እስተዛረበሉ ስለዝኾነ ኣብ ዮሐንስ 15:15 ንመልከት በዚህ ምኽንያት ድማ ናይ ናጽነት ሐሙስ ተባሂላ ትጽዋዕ ራብዓይ ድማ ቀጠልያ ሐሙስ እውን ተባሂላ ትጽዋዕ ምኽንያት ድማ በዚህ ዕለት ኣብ ኣትክልቲ ስፍራ ኣትዩ ስለዝጸለየ በዚህ ምኽንያት ቀጠልያ ሐሙስ ተባሂላ ትጽዋዕ ሓምሻይ ድማ ናይ ምስጢር ሐሙስ እውን ተባሂላ ትጽዋዕ ምኽንያቱ እውን ካብቶም 5 ምስጢራት ሓደ ምስጢረ ቁርባን ዝተፈጸመሉ ስለዝኾነ ማቴዎስ ምዕራፍ 26:26-29 ንመልከት ከምኡ ድማ ናይ ሓድስ ኪዳን ሐሙስ እውን ተባሂላ ትጽዋዕ ምኽንያት ድማ መስዋዕቲ ኦሪት ብደም እንስሳት ዝቐርብ ዝነበረ ተሪፉ እዚ ምእንታኩም ዝፈስስ ናይ ሓድስ ኪዳን ደመ እዩ ኢሉ ዝሃበና ዕለት ስለዝኾነ ሉቃስ 22:20 ንመልከት አሜን። ስለ ቃሉ የቃል ባለቤት ቅዱስ እግዚአብሔር አምላክ ዝኸበረ ዝተመስገነ ይሁን። ረድኤት ናይ እግዚአብሔር ምሕረት ናይ እግዚአብሔር ጸጋ በረከት ናይ እግዚአብሔር አምላክና ጎይታናን መድኃኒናን ኢየሱስ ክርስቶስ ምስኩላትና ህዝበ ክርስቲያን ይሁን አሜን። እግዚአብሔር አምላክና ንዓመት የለና ምስቶም ቅዱሳቱ ዝቆጸሮ ይቆጸረና አሜን። ዝወደቀ ዝተረፈ
አምላክና በአፈ ቅዱሳን መላእክት ተአረመልይ በረከት ነው ሆነ ሚለየ ከዘበው ስብሐት ለእግዚአብሔር። ትላንትና የረዳን እግዚአብሔር ዛሬም ከኛ ጋር ነው። ስለዚህ እናምናለን እንጂ አንፈራም። ምን ጊዜም